ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኹም አና ዓኹም ሰላሐዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ድማ ናይ መዓልቲ ቃል ድብል ፕሮግራምና ንዝበለጸ መዓልቲ ዝበለጸ ቃል እንካፈለሉ መዓልቲ እዩ ኩሉ ግዜ ንጎ ሰዓት 5 ኣብ ዝናትና ቻነል ይድወርድ ዝናትና ቻነል ሰብስክራይብ ግበሮ ድሕሪ ድማ ነታ ናይ ደወል ምልክት ጽቀጡ ንጎ ምልክት ክበኩም እዩ ኢየሱስ ጎይታዩ ሎም እንካፈሎ ከም ዝብል ቃል እዩ ካብ ንርእስና ነቲ አባና ዘሎ ጸጋ ነርኢ ዝብል እዩ ካብ ንርእስና ነቲ አባና ዘሎ ጸጋ ነርኢ እግዚአብሔር አምላኽ እቲ በአና ዝገብሮ ነገር ንሱ በአና ይገብሮ ከም ዘሎ ክረእን ክፍለጥን ይደሊ እዩ ኩሉ ግዜ ኣብ ህይወትና ክንጥንቃቅ ዘለና እንተ ደኣ ጸጋ አምላኽ ኣብ ህይወትና እንዳበዛሐልና ክኸይድ ንደሊ ኮይና ኩሉ ግዜ ካብ ንርእስና ነቲ አባና ዘሎ ጸጋ ሰባት ክርእይዎ ክፈልጥዎ ብኡ ክማርኹ አዚና ንድለ ምኽንያቱ በአና ክማርኹን በትባና ዘሎ ጸጋ ክማርኹን በበይኑ ስለዝኾነ ካብ ንሕና ክንረአ እትባና ዘሎ ጸጋ ክረአን በበይኑ ስለዝኾነ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ ቀዳማይ ቆሮንቶስ ምዕራፍ 15 ቀዳማይ ቆሮንቶስ ምዕራፍ 15 ካብ ጥቕሲ 7 ድሕሪን ያዕቆብ ድሕሪ ኸኣ ንኹላቶም ሐዋርያት ተራእየ ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ ኣነስ ነታ ማሕበር ኣምላኽ ስለ ዝሰጎግክዋ መናእስ ኩላቶም ሐዋርያት እሞ ሐዋርያ ክስመ ብቑዕ ኣይኮንኩን እቲ ዘለኽዎ ግና ብጸጋ ኣምላኽ እየ ዘለኹ ካብ ኩላቶም ዝበዝሕ ደኣ ጻዓርኩም እምበር ነቲ ንዓይ እተዋህበ ጸግኡ ከንቱ ኣይኮነን እቲ ምሳይ ዘሎ ጸጋ አምላኽ ደኣዩ እምበር ኣነ ኣይኮንኩን እምበኣርሲ ኣነ እንትኾንኩ ንሳቶም እንትኾኑ ከምዚ ጌርና ንሰብኻሎና ንስኻትኩም እውን ከምኡ ኣመንኩም ሪኢኹም ኣነ እንትኾንኩ ቶም ካልኦት ሐዋርያት እንትኾኑ ንሕና ዘይኮንና ኣባና ዘሎ ጸጋ ከም ዝገብር ዘሎ ኢልና ንሰብከልኩም ኣለና ማለት እዩ ንስኻትኩም ድማ ከምኡ ኣመንኩም ሪኢኹም ኣሕዋት ሰባት ከመይ ንሰብኮም ከመይ ንቐርቦም ኣዝዩ ኢምፖርታንት እዩ እንተ ደኣ ብሓቂ ኣባና ዝኸውን ካባና ዘይኮነስ ካብታ ኣባና ዘሎ ጸጋ ምዃኑ ነርእዮም እንተ ደኣ ኮይና ንሶም ድማ ንጸጋ አምላኽ ልቦም ክኽፈት ክጅምር እዩ ነቲ ኣብኦም ዘሎ ጸጋ ዕድል ክብዎ ክጅምር እዮም ልክዕቲ በአና ዝሰርሕ በኦም ከም ዝሰርሕ ከነርእዮም እንተ ደኣ ጀሚርና እግዚአብሔር ብጸግኡ ኣብ ህይወቶም ክቡር ነገር ንኽሰርሕ ኣፍ ደገ ክኸፍቱሉ እዮም ኩሉ ግዜ ክረአ ዘለዎ ንሕና ዘይኮንና በአና ዝግለጥ ጸጋ አምላኽ ክኸውን ኣለዎ ሐዋርያ ጳውሎስ ንኽልተ ነገር ፈሊርእዎም ብስጋ ንዕኡም ጽሎም ነው ብስጋ ኣነ እንተ ደኣ ኮይነ ነዚ ዘለኽዎ ደረጃ ብቑዕ ኣይኮንኩን ኢልዎም ነገር ግን ነዚ ዘለኽዎ ደረጃ ዘብቅዐኒ ድሕሪ ኩሎም እኳ ተጸዊዐ ክንሰይ ልዕሊ ኩሎም ሓለፋ ኩሎም ብዙሕ ዘስረሐኒ እቲ ብዙሕ ጸጋ ኣባይ ዘሎ እዩ እዚ ዘለኽዎ ብጸጋ አምላኽ እየ ዘለኹ ሪኢኹም እንተ ደኣ ናይ ብሓቂ ትሑት ልቢ ኣለና ኮይኑ ኩሉ ግዜ እቲ ዘለኽዎ ብጸጋ ዘለኹ እንዳበልና ንጸጋ አምላኽ ነግንን ሰባት ኢና ንኸውን እንተ ደኣ ንጸጋ አምላኽ ነግንን ሰባት ኮይና እቲ ጸጋ ድማ ንዓና ክግንነና ክጅምር እዩ እንተ ደኣ ንጸጋ አምላኽ ነግንን ኮይና እቲ ጸጋ ኣብ ህይወትና ክበዝሕ ክጅምር እዩ ኣይትረስዑ ካብ ንሕና ጸግኡ ክፍለጥ እዩ ንብዙሕ ሰብ ዘድልን ዝጠቅምን ምኽንያቱ ዘሳግር ደው ዘብል ዝልውጥ ንሕና ዘይኮንና ጸጋ አምላኽ ስለ ዝኾነ ሐዋርያ ጳውሎስ ስለዚ እዩ ንሕና ይኮንና ንዘለናዮ ክንህሉ ዝገበረና ኣባና ዘሎ ጸጋ እዩ ሓለፋ ኩሎም ጽዒረ ሓለፋ ኩሎም ሰርሐ ግን ኢሉ ኣነ ዘይኮንኩ ኣባይ ዘሎ ጸጋ ኢሉ ክሳዕ ክንደይኹም ኣሕዋት እቲ ኩሉ ትገብርዎ ዘለኹም ንስኹም ዘይኮነስ ኣባኹም ዘሎ ጸጋ ነዚ ነገር ይገብሮኹም ዘሎ ኣሚንኩም ክሳዕ ክንደይ ንጸጋ አምላኽ ክብሪ ትቡ እንተ ደኣ ሰባት ኩሉ ግዜ ንዓኹም ከኽብሩኹም ጥራሕ ሕርፋን ኣለኩም ኮይኑ ብትኽክል ናይ ጸጋ ነገር ኣይበርኸልኩምን ኣሕዋት ንዑ ጸጋ መጽዮም ሰባት ነቲ ኣባኹም ዘሎ ጸጋ ሰለብሬት ይግበርዎ በታ ኣባኹም ዘሎ ጸጋ ይተሓጎሱ በታ ኣባኹም ዘሎ ጸጋ ንኣምላኽ ይመስግንዎ ስለታ ኣባኹም ዘሎ ጸጋ ደስ ይበሎም ምኽንያቱ ጸጋ እዩ ኩሉ ነገር ገይሩ ናይ ሐዋርያት ርእሲ ረእይዎ ኣሕዋት መጽሓፍ ክዛረብ ከሎ ካልኣይ ቆሮንቶስ ምዕራፍ 3 ከምዚ ይብል ጥቕሲ 4 ብክርስቶስ ግና ኣብ ኣምላኽ ከም ዝበለ እምንቶ ኣላትና
ክእለትና ካብ ኣምላኽ ዳ እምበር ካብ ርእስና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን እዩ ኣሜን ርኢኹሞ ክእለትና ካብ ኣምላኽ ዳ እምበር ካባና ገለ ከም ዘምፃና ሓንቲ እኳ ክንሓስብ ኣይከኣለናን እዩ ብሓቂ ከምዚ ዓይነት ሓሳብ ከምዚ ዓይነት ልብ እንተደኣ ኣለና ንዝቐርቡና ዘበሉ ኩሎም ንበረኸት ክንከውን ኢና ንዝስዕቡና ዘበሉ ኩሎም ንለውጢ ክንከውን ኢና ንምንታይ ተተባሃለ ክእለትና ካባና ከም ዘይኮነ ስለ ዝኣመና ነቶም ዝቐርቡና ዘበሉ ድማ ክእለቶም ካብኦም ዘይኮነስ ካብትብኦም ዘሎ ኣምላኽ ምዃኑ ከነርእዮም ክንጅምር ኢና እንተደኣ ክእለትና ከም ካባና ኮይና ንቐርቦም ኮይና ግን ነቶም ዝስዕቡና ኣይን ለውጢ ኣይን በረኸት ክንኮኖም ኢና ማዓፁ ናይ ዓወት ክንዓፅወሎም ኢና ስለዚ ኩሉ ግዜ ነቲ ኣባኹም ዘሎ ፀጋ ሰለብሬት ግበርዎ ነቲ ኣባኹም ዘሎ ፀጋ ኣኽብርዎ ነቲ ኣባኹም ዘሎ ፀጋ ኣግንንዎ ነቲ ኣባኹም ዘሎ ፀጋ ንዕኡ ጥራሕ ንቕድሚት ክረአ ዕድል ሃብዎ ንስኹም ዘይኮነ ኣባኹም ዘሎ እዩ ነቲ ኩሉ ገይርዎ ዘሎ እሞ እሱ ይኽበረልኩም ሃሌሉያ ስለዚ ኩልና ሓቢርና ከምዚልና ክንእውጅና ሃሌሉያ ዘለኽዎ ብፀጋ ኣምላኽ እየ ዘለኹ ዝገብሮ ብፀጋ ኣምላኽ እየ ዝገብሮ ኩሉ ካብኡ ብእኡ ንዕኡ እዩ ብብዝሒ ፀግኡ ብዙሕ ስራሕ ኣምላኽ ክሰርሕ እየ ኣሜን ፀግኡ ብዝበዝሕ መጠን ብዙሕ ናይ መንግስቲ ኣምላኽ ስራሕ ባእኹም ክስራሕ እዩ ብዙሕ ስራሕ ናይ ብዙሕ ፀጋ ውፅኢት እዩ ኣምላኽ ሰማይ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ኣሕዋተይ ኢየሱስ ክርስቶስ የድልየኩም እዩ ህይወታዊ እያ ዘላ ነቶም ወሲኖም ልቦም ንኸፍቱ ንዕኡ ድማ ህይወት ይቕበሉ እዮም ንጎይታ ምቕባል ማለት ጎይታ እሱ ጎይትነቱን ውዕሎቱን ምእዋጅ እዩ ስለዚ ጎይትነቱን ውዕሎቱን ኣሚንኩም እንተደኣ ኣውጅኩሞ ጽድቂ ኣምላኽ ክትቅበሉ ኢኹም ዘለዓለማዊ ህይወት ክትቅበሉ ኢኹም ስለዚ ሎም ወስኑ ቶም ድወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም እንደተሰቕለ ዕዳ ኃጢአተይ ኩሉ ፈጺሙ ከም ዝኸፈሎ ይኣምን ኣለኹ ከም ዝሞተለይ ኣምላኽ ብሳልሰይቲ መዓልቲ ከም ዘተንስኦ ይኣምን ኣለኹ ካብዛ ሰዓት ንኢየሱስ ክርስቶስ ብምእማነይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ በኢየሱስ ስም በእምነት ይቕበለካ ኣለኹ ኣሜን እዚኣ ድጸለኹም እንኳ ሓጎሰኩም በዝብ ታሕቲ ዘሎ ኮንታክት ግበሩና ቴሌፎንና ኣለኩም እንደገና ናይ ፌስቡክና ኣድረስ ኣለኩም ፌስቡክና ኣድጌርኩም ጽሓፉልና ይኹም ክንጽልየልኩም ኢና ዘድልየኩም ትምህርትኻ ክንሕግዘኩም ኢና ሻሎም